ክብርታት ሓርነታዊ ቃልሲ ንልምዓት ሎሚ መበል 58 ذكرى ዓመት ምጅማር ብርታዊ ቃልሲ ተጋድሎ ህዝቢ ኤርትራ ንሃገራዊ ናጽነት እዩ ባሕቲ መስከረም 1961 ህዝቢ ኤርትራ ኣብ 450ታትን ንመሰረተ ውሳኑ ዘካየዶ ሰላማውን ፖለቲካውን ቃልሲ ጸማም እዝኒ ምስተዋሃቦ ዝተነፍጎ መሰል ብቅልጽሙ ክረጋግጽ ንነዊሕን መሪርን ሓርነታዊ ኪናት ዝነቐለላ ዓለት እያ በዛ ታሪኻዊት ዕለት እዚኣ ዝፈለመ ብረታዊ ቃልሲ ን30 ዓመታት ዝኣክል ብኣዝዩ ጽንኩርን ፈታንን መድረኻት ሓሊፉ ብዙሕ መስዋዕቲ ተኸፊልዎ ኣብ 1991 ናጽነት ጋህዲ ዝገበረ ኣብ ትረዚን ታሪኽ ህዝቢ ኤርትራ ደሚቑ ዝለዓል ዓብ ምዕራፍ እዩ ናይ ሎም ዓመት ዝኽሪ ባሕቲ መስከረም ፍሉይ ዝገብራ ልክዕ ከም 1991 ህዝቢ ኤርትራ ኣብ ዝሓለፈ 20 ዓመታት ላዕላውነቱን ንምቕልባስን ህንፀት ሃገሩን ንምኽላፍን ዘንቀደ ካብ ቁልዕ ወተሃደራዊ ወራር ክሳብ ዝተፈላለየ ስውርን ጉሁድን ሸርሕታት ኣበርዒኑ ጻማ ጽንዓቱ ብዓወት ወፂኡ ናብ ሓድሽ መዋእል ኣብ ዝተጋገረሉ ዘሎ እዋን ትዝከር ምህላዋ እዩ ባሕቲ መስከረም ቀዳሞት ኤርትራውያን ተጋደልቲ ሰንደቕ ሃገራዊ ቃልሲ ብምልዓል ሕድገት ዘይፍቅድ ቁርፁ ውሳነ ህዝቢ ኤርትራ ንናጽነት ዘጋህዱላ ዕለት እኳ እንተነበረት ከም ዝኾነ ታሪኻዊ መስርሕ እቲ ገድሊ ካፈለማ ዓወት ዘጓናጽፍ ብቕዓት ኣማሊኡ ኣይነቐለን ኣብ መስርሕ ውሽጣዊ ቃልሲ ዝተፈጥረን ዝማዕበለን መሪሕ ውድብ ህዝባዊ ግንባር ግን ነቲ ጉዕዞ ቁኑዕ መኣዝን ብምትሓዝ ንመላ ህዝቢ ዘስመረን ሓድነቱ ዘትረረን ሰፊሕ ናይ ቃልሲ ባይታ ብምፍጣር ሓደ ካብ ዓበይቲ ሓርነታዊ ምንቅስቓሳት ዓለምና ክኸውን በቂዑ ብተኣምራታዊ ቅያታትን ጅግንነትን ድማ ናጽነት ኣምጺኡ ህዝቢ ኤርትራ ኣብ ጽላል ህዝባዊ ግንባር ተጠርኒፉ ኣብ ዘካየዶ ኩሉ ጎድናዊ ቃልሲ ስነ ሓሳብ ማሕበራዊ ፍትሒ ዝሰረቱ ወርቃዊ መትከላትን ክብርታትን ክኹስኩስ ክኢል እዩ ኣብ መንጎ ኩሉ ክፋላት ሕብረተሰብ ኤርትራ ብዘይ ኣፈላላይ ሃይማኖት ጾታ ቀቢላ ቋንቋ ባህልን ማሕበራዊ ቦታን ልዑል ስኒትን ጥምረትን ብምንዳቕ ዜጋታት ከም ዕላማ ዝወስድዎ ዝኣምንሉ ዝምርሕሉ ዝከላኸልሉን ዝስውኡሉን መትከላት ብምምዕባል ኣብ ገዛ ዓቕሙ ልዑል ምትእማን ዘለዎ ብርቱዕ ህዝባዊ ስነ ኣእምሮ ክፈጥር በቂዑ ነቲ ዓለም ዘይከኣል ዝበለቶ ቃልሲ ኣንጻር ሓያላን ከም ዝከኣል ዝገበረ ከዓ እዚ ክብርታት እዚ እዩ እዚ ኣብ ሓርነታዊ ኪናት ዝተኾስኮሰ ክብርታት እዚ ንህዝቢ ኤርትራ ንናጽነት ኣብቂዕዎ ጥራይ ዘይኮነ ድሕሪ ናጽነት እውን ናብ ተረካቢ ሕድሪ ወለዶ ሰጊሩ ኣብ ምምሓስ ላዕላውነትን ህንፀት ሃገርን ደጊሙ ታሪኽ ይሰርሕ ኣሎ ህዝቢ ኤርትራ ኣብ ክሊ ጉጉይ ፖሊሲታት ዓበይቲ ሓይልታት ዓለምና ኣብ ዝሓለፈ 20 ዓመታት ኣብ ልዕሊ ዝተሃቀነ ገዚፍ ወራር ፖለቲካዊ ዲፕሎማስያዊ ፕሮፓጋንዳዊ ጸጥታውን ቁጠባውን ተጻብኦታትን ሸርሕታትን ብቐሊል ዝግመት ኣይነበረን ነዚ መኪቱ በንጸባረቕ ዓወት ክወፅእ ዘኽኣሎ ጸጋ ድማ ብቐንዱ እቲ ኣብ ሓርነታዊ ኪናት ዝኾስኮሶ ሃገራዊ ክብርታት እዩ ናይ ሎሚ ዓመት ባሕቲ መስከረም ዝሓለፈ 2 ናይ መኸተ መዋእል ብጽንዓት ሰጊርና ሰላምናን ሃገራዊ ክብረትናን ኣውሒስና ብምሉእ ሓይልና ናብ ገዚፍ ልምዓታዊ ስራሕን ቁልጡፍ ቁጠባዊ ዕብየትን ኣብ ንሰጋገረሉ መድረኽ እያ ትኽበር ዘላ ካብ ተመክሮ ሓርነታዊ ቃልስናን ናይ ድሕሪ ናጽነት ታሪኽናን ከም እንግንዘቦ ውሕስነት ህላወን ቀጻልነትን ጥራይ ዘይኮነ ምንጭ ዕብየትን ምዕባለን ሓደ ሕብረተሰብ እውን ብቐንዱ ሃገራዊ ጥምረት ፖለቲካዊ ብቕዓትን ንቕሓትን እዩ ከም ዝፍለጥ ናይ መወዳእታ ዕላማ ናይቲ ብባሕቲ መስከረም ዝፈለመ ሓርነታዊ ሰውራና ህዝቢ ኤርትራ ማዕረትን ናጽነቱ ዘካየዶ ጽኑዕ ገድልን ዝኸፈሎ ክብር መስዋዕትን ብፍትሕን ማዕርነትን ዝነባበረላ ስልጥንቲ ሃገር ምህናጽ እዩ ክንዲ ዝኾነ ኣብ ማዕርነትን ስኒትን ዝተመስረተት ሓያልን ብልጽግትን ሃገር ብምህናጽ ማዕረ ዝሕብን ታሪኽና ኮይንና ክንርከብ ናይ ዝሓድሽ መዋእል ቀንዲ ተልእኾና እዩ ዝኽሪ ባሕቲ መስከረም ከዓ እቲ ኣብ ነዊሕን መሪርን ሓርነታዊ ቃልሲ ዝኾስኮስናዮ ምስጢር ሓይልና ብቕዓትና ጥምረትና ዝሕብን ሃገራዊ ታሪኽናን ቅያታትናን ዝኾነ ባህልን ክብርታትን ብቐጻልነት ዓቂምናን ኣማዕቢልናን ናብ ልምዓት ንምቕንዑ ቃልና እንሕድሰሉ ኣጋጣሚ እዩ ክብርን መጎስን ነቲ ዘይከኣል ክኢሉ ናብ ሓድሽ መዋእል ተሰጋጊሩ ዝርከብ ስሙርን ንቑሕን ህዝቢ ኤርትራ